እዙይ ድምጽ ራዲዮ ኤረና ኣብ ኤርትራ ዝርከቡ ወተሃደራት ሶማል ውሽጢ ሓደ ወርሒ ናብ ዓዶም ክምለሱ ምዃኖም ፕሬዝደንት ሃገር ገሊጹ። ፕሬዝደንት ሙሰቨኒ ጽባቐ ዩጋንዳ ንምድናቕ ኣብ ትዊተር ዝለኣኹ ጽሑፍ ስእሊ ናይ ኒውዚላንድ ጎቦታት ምጥቃሙ ተነቒፉ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ካብ 2019 ኣትሒዞም በብእዋኑ ናብ ኤርትራ ዝኣተዉ ኣሳድ 5,000 ወተሃደራት ሶማል ክሳብ ጥሪ 2023 ናብ ዓዶም ክምለሱ ምዃኖም ፕሬዝደንት ሓሰን ሼኽ ማሕሙድ ገሊጹ። እቲ ፕሬዝደንት ኣብ ኣሜሪካ ንዝርከቡ ዲያስፖራ ሶማል ኣብ ዝሃቦ መግለጺ ምምላስ ቶም ወተሃደራት ኣብ ዝሒዝናዮ ዘለና ወርሒ ታሕሳስ ከም ዝጅመር ብምጥቃስ ኣብ ውሽጢ ሓደ ወርሒ ድማ ከም ዝዛዘም ኣስሚሩሉ። እቶም ናብ ኤርትራ ንታዕሊም ከም ዝተላእኩ ዝተሓበሩ ወተሃደራት ሶማል ኣብቲ ሃገር ብሰንኪ ዝነበረ ፖለቲካዊ ፍሕፍሐ ፕሬዝደንት ኢሳያስ ናብ ዓዶም ከፋንዎም ፈቓደኛ ከም ዘይነበረ ፕሬዝደንት ሓሰን ኣብ ወርሒ መስከረም ናብ ኣሜሪካ ብዘካየዱ ዑደት ምግላጹ ይርስዕን። ነሱ ብተወሳኺ ኣሜሪካ ኣብ ምምላስ ቶም ወተሃደራት ክትተሓባበሮም ተማሕፂኑ ነይሩ። ኣብ ዝሓለፈ ወርሒ ንካልኣይ እዋኑ ናብ ኤርትራ ዝበጽሐ ፕሬዝደንት ሓሰን ኣብ ሓይልታት ኣየርን ባሕርን ንዝስልጥኑ ዘለዉ ሶማላውያን ከም ዝበጽሐ መንግስታዊ ማዕከን ዜና ሓቢሩ። እቶም ወተሃደራት ኣብ ቀጠር ስራሕ ኣሎ ተባሂሎም ብስውር ናብ ኤርትራ ከም ዝተወስዱን ድሕሪ ታዕሊም ድማ ኣብ ትግራይ ኣብ ዝተኻየደ ኩናት ከም ዝተሳተፉን መርበባት ዜና ሶማል ክወቕሳ ጸኒሐን። መንግስቲ ሶማል በተን መርበባት ዜና ንዝወፅእ ዝነበረ ሓበሬታ መልሲ እኳ እንተዘይሃበሉ ኣዴታት ሶማል ሃልዋት ደቅና ፍሉጥና ዝብል ሰፊሕ ናይ ተቃውሞ ኣድማ ድሕሪ ምውዳበን ግና ናብ ኤርትራ ንወተሃደራዊ ታዕሊም ከም ዝተላእኩ ክእመን ተገዲዱ። ኣብ ትግራይ ኣብ ዝተኻየደ ኩናት ተሳቲፎም ንዝብል ግና እቲ መንግስቲ ክሳብ ዝእዋን ይነጽጎ እዩ። ምምላስ ናይዞም ናብ ኤርትራ ነሳት 3 ዓመታት ዝጸንሑ ሶማላውያን ወተሃደራት ካብ ህዝቢ ሶማልን ማሕበረሰብ ዓለምን ተኸዊሉ ዝጸንሐ ሓያሎ ምስጢራት ከቃልዕ ከም ዝኽእል ይግመት። ፕሬዝደንት ዩጋንዳ ዮወሪ ሙሰቨኒ ምስ ክሊማን ዕቃበ ኣከባብና ተሓሒዙ ሩወንዜሪ ንዝተባህለ እምባታት ከም ኣብነት ንምድናቕ ኣብ ትዊተር ኣብ ዝለጠፎ ጽሑፍ ስእሊ ኣብ ኒውዚላንድ ናይ ዝርከብ ብኩምራ በረድ ዝተሸፈነ ጎቦታት ምጥቃሙ ተነቒፉ። እቲ ፕሬዝደንት ኣብቲ ብ15 ታሕሳስ ዝለጠፎ ጽሑፍ ኣብ ናይ ብሪጣንያ ዑደት ይኹን ኣብ ዋሽንግተን ዲሲ ዝተጋብአ ዋዕላ መራሕቲ ሃገራት ኣፍሪቃን ኣሜሪካን ደጋጊመ ዘለዓልክዎ ጽባቐ ዩጋንዳ ጎቦታት ሪወንዘሪ ዘለዎ ምቹእ ናይ ብራኸ ክሊማን ምዃኑ ስለዚዩ ኢኳተር ብቐዳምነት ብበረድ ዝሽፈን ክብል ኣስሚሩሉ። እንተኾነ ዝተጠቕመሉ ስእሊ ናይ ዩጋንዳ ዘይኮነ ብበረድ ዝተሸፈነ ጎቦታት ኒውዚላንድ እዩ። እምባታት ሩወንዘሪ ናይ ገዛ ርእሱ ጽባቐ ዘለዎን ሓደ ግዜ እውን ብበረድ ዝሽፈንን እኳ እንተኾነ እቲ ፕሬዝደንት ኣብ ናይ ትዊተር ሕሳቡ ጽባቐ ሃገረይ ኢሉ ጽባቐ ካልእ ሃገር ክልጥፍ ዘሕንኽ ምዃኑ እዮም ሓያሎ ዋሃብቲ ርእይቶ ነቒፎም። ተኸታተልቲ ትዊተር ተቐባቢሎም ክላገጸሉ ድሕሪ ምጅማሮም እቲ ዝተዘርግሐ ስእሊ ብጌጋም ምዃኑ መንግስቲ ዩጋንዳ ይቕሬታ ብምሕታት ነቲ መልእኽቲ ልጊስዎ። ነቲ ስእሊ ዝለጠፈ እቲ ፕሬዝደንት ባዕሉ ድዩ ወይስ ናይ ትዊተር ሕሳቡ ዘካይዱ ክኢላታት ማሕበራዊ ሚድያ ግና ኣይተነጸረን። ንዩጋንዳ ን36 ዓመታት ዝመርሐ ወዲ 78 ዓመት ፕሬዝደንት ሙሰቨኒ ነቲ ስእሊ ካብ ጉግል ዳሲሱ ዝረኸቦን ዋሃብቲ ናይ ጉዕዞ ኣገልግሎታት በጻሕቲ ንምስሓብ እዚ ዩጋንዳ እምባታት ሪወንዘሪ እዩ ኢሎም ካብ ዝለጠፍዎ ጉጉይ ስእልታት መርበብ ወሲድዎ ክኸውን ከም ዝኽእል ክኢላታት ማሕበራዊ ሚድያ ግምታቶም ሂቦም። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።